በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ይትባረክ እግዚአብሔር አምላከ አበዊነ ለዘአብጽሐነ እስከ ዛቲ ሰዓት። ቅድሚ ኩሉ ልዕሊ ኩሉ ናብዛ ሰዓት እዚኣ ዘብጽሐና ናይ ኣቦታትና ናይ ቅዱሳን ኣምላኽ፣ ናትና እውን ኣምላኽ ቅዱስ እግዚኣብሔር ስሙ ዝተኸበረን ዝተመስገነን ይኹን። እመ ኣምላክ ወላዲተ ኣምላክ ቅድስተ ቅዱሳን ድንግል ማርያም ስለ ፍጹም ኣዶነታ፣ ስለ ፍጹም ክብራ፣ ክብርን ምስጋናን ይብጻሓያ። ከምኡ እውን ቅዱሳን ኣቦታትና፣ ቅዱሳን ኣዴታትና ብዝተውሃቦም ክብሪ መጠን ኩሉ ምስጋና ይብጻሓዮም። ኣብ ዝተፈላለየ ዓለም ኮይንኩም እዚ መንፈሳዊ ሚድያ እዚ እትከታተሉ ስድራ እግዚኣብሔር፣ ኣብ መስቀል ተሰቒሉ ፍጹም ዝኾነ ሰላሙ ብዝሃበና ብኢየሱስ ክርስቶስ ፍጹም ሰላም ኸመይ ትጸንሑ? ኸመይ ትኾኑ? ሰላም እግዚኣብሔር ምስ ኩላትኩም ይኹን። እንኳዕ ንብርሃነ ልደቱ ብሰላም ኣብጽሐኩም ኣብጽሐና። ብኦርቶዶክሳዊት ተዋህዶ ቤተ ክርስቲያን ታሕሳስ 29 ሎሚ እናኽብሮ በዓል ናይ ጎይታና መድሓኒትና ናይ ኢየሱስ ክርስቶስ በዓለ ልደቱ እዩ። እዚ በዓለ ልደቱ እዚ ዓለም ብተስፋ እትጽበዮ ዝነበረት፣ ኣቦታትና ብሃረርታ ዝጽበይዎ ዝነበረ፣ ትንቢት ዝተናገሩሉ፣ ሱባኤ እውን ዝቖጸሩሉ ዕለት እዩ። ናይ ጎይታና ናይ መድሓኒትና ናይ ኢየሱስ ክርስቶስ በዓለ ልደቱ። እዚ በዓለ ልደት እዚ ካብ ናይ ጎይታና መድሓኒትና ኢየሱስ ክርስቶስ ዓበይቲ በዓላት ካብ ዝበሃሉ በዓለ ልደት ሓደ እዩ። እዚ በዓል እዚ ድማ ኦርቶዶክሳዊት ተዋህዶ ቤተ ክርስቲያን ብዓብዪ ድምቀት ብፍሉይ ኣከባብራ ድማ እዚ በዓል እዚ ተኽብሮ እያ። ጾመ ነቢያት ብሰላም ወዲእና ናብዚ ክቡር በዓል እዚ ብዕድመን ብጥዒናን ኣምላኽና ቅዱስ እግዚኣብሔር ክንበጽሕ ስለ ዝገበረና ክብርን ምስጋናን ኣምልኾትን ንዑ ይኹን። ስለ ኣምላኽና መድሓኒትና ኢየሱስ ክርስቶስ ልደት ወንጌላዊ ቅዱስ ሉቃስ ኣብ ምዕራፍ 2 ብስፍሓትና ብምልኣት ኸመይ ከም ዝነበረ፣ ኣበይ ቦታ፣ ብመን ዘመን ጎይታ መድሓኒት ንሱ ኢየሱስ ክርስቶስ ከም ዝተወለደ ይነግረና የረድአና እዩ። እዚ ናይ ጎይታና ናይ መድሓኒትና ናይ ኢየሱስ ክርስቶስ ምውላድ ናይ ዓለም ጽልመት ቀንጢጡ ዝደብረየ እዩ። ዓለም ድማ ዝተወለደትሉ፣ ንሕና እውን ዝተወለድናሉ፣ ዓለም እውን ዝተሓደሰትሉ፣ ዓብዪ ናይ ድሕነት ዋጋ ዝረኸብናሉ ዕለት ምዃኑ ምፍላጥና ምርዳእ የድሊ እዩ። ጎይታ መድሓኒት ንሱ ኢየሱስ ክርስቶስ ብምውላዱ ንሕና ተበቲንና ዝነበርና ዳግማይ ናብ እግዚኣብሔር ሕቑፎ ዝተኣከብናሉ ብጣዕሚ እምርቲ ዝኾነት፣ ዝተባረኸት፣ ዝተቀደሰት ፍሉይቲ በዓል ምዃና በዓለ ልደት ክንፈልጦ ክንርድኦ ይግብአና። ወንጌላዊ ቅዱስ ሉቃስ ጎይታ መድሓኒት ኢየሱስ ክርስቶስ ኸመይ ኢሉ ከም ዝተወለደ ክጽሕፈልና እንተሎ ኣብ ምዕራፍ 2 ቁጽሪ 1 ኸምዚ እዩ ዝብል፣ "ብቲ ግዜ እቲ ኹሉ ዓለም ክምዝገብ ካብ ቄሳር ኣውግስጦስ ትእዛዝ ወፅአ እዩ ዝብል። ዓለም ኩሉ ንመጀመርያ ግዜ ዝተመዝገበሉ ናይ ዓለም ድማ ገዛኢ ዝነበረ ቄሳር ኣውግስጦስ እዩ ነይሩ። በቲ ዘመን እሱ ድማ ኩሉ ኣብ ዓለም ዘሎ ህዝቢ ንክምዝገብ ትእዛዝ ከም ዝወፀ ቅዱስ መጽሓፍ ይነግረና። እዚ ምዝገባ እዚ እውን ቄርኒዎስ ኣብ ሶርያ ተሾይሙ እንተሎ ዝኾነ ቀዳማይ መዝገብ እዩ። ሽዑ ኩሉ ሰብ ክምዝገብ ናብ ናዓዱ ኸደ እዩ ዝብል። ኩሉ ንክምዝገብ ናብታ ዝተወለደላ መበቆል ዝኾነቶ ዓዲ ድማ ከም ዝኸደ ቅዱስ መጽሓፍ ይነግረና የረድአና እዩ። እዚ ነገር እዚ ብድንገት ዝተፈጸመ ታሪክ ኣይኮነን። ምስ ጎይታና መድሓኒትና ኢየሱስ ክርስቶስ ዘተሓሓዞ ምስ ውልደቱ ምስ ልደቱ እንታይ እዩ ክንብል እንተለና፣ እዚ ነገር እዚ እግዚኣብሔር ብዝፈለጠ፣ ንሕና ድማ ቅዱሳት መጻሕፍት ከም ዝነገሩና፣ እዚ ምዝገባ እዚ ዓብዩ ምስጢር ዘለዎ ነገር እዩ። ኩልና ኣብ ኣዳም ውሽጢ ኔርና ኢና፣ ኣብ ክርስቶስ እውን ኣለና ኢና። ቅዱስ ጳውሎስ ንሮሜ ኣብ ዝጸሓፎ መልእኽቱ ምዕራፍ 5 ቁጽሪ 18 ክናንብብ እንተለና፣ ብሓደ ኣዳም ሓጢኣት ናብ ዓለም ከም ዝመጸ፣ ብኣዳም ውድቀት ምኽንያት ድማ ኩልና ሓጥኣን ከም ዝኾንና ቅዱስ መጽሓፍ ይነግረና። ብጎይታ መድሓኒት ኢየሱስ ክርስቶስ ድማ ዓለም ከም ዝደሓነ ይነግረና የረድአና እዩ። ስለዚ ኢየሱስ ክርስቶስ ብምኽንያት ሓጢኣት ካብ ገነት ተባሪሩ ዝነበረ ኣዳም እንደገና ሕዚ ናብ ህይወት መዝገብ ንክምዝግቦ ንሱ ጎይታ መድሓኒት ኢየሱስ ክርስቶስ ህዝቢ ኩሉ ኣብ ዝምዝገበሉ ንክምዝገብ ድማ ትእዛዝ ኣብ ዝወፀሉ ግዜ ናይ ኢየሱስ ክርስቶስ ልደት ከም ዝኾነ ምፍላጥ ምርዳእ የድሊ እዩ። ስለዚ ናይ ጎይታ መድሓኒት ኢየሱስ ክርስቶስ ልደት ከምኡ እውን ዓለም ልክምዝገብ ሓደ እዋን ምዃኑ እንታይ እዩ እንድሕር ኢልና፣ ንሕና ብህይወት መዝገብ ንክጽሕፈና፣ ሹምና እውን ኣብ ህይወት መዝገብ ከም ዝተጸሓፈ ንክነግረና፣ ጎይታ መድሓኒት ኢየሱስ ክርስቶስ ንሱ ንክውለድ እዚ ምኽንያት እዚ እግዚኣብሔር ብዝፈለጦ ኮይኑ እዩ ማለት እዩ። ከምኡ እውን ጎይታና መድሓኒትና ንሱ ኢየሱስ ክርስቶስ ኣብዚ መዝገብ እዚ ሽሙ ተጻሒፉ እዩ። ኣምላኽና ንሱ ኢየሱስ ክርስቶስ ፍጹም ሰውነት ከም ዘለዎ ዓለም መስኪራትሉ እያ። ንጎይታ ኢየሱስ ክርስቶስ እውን ኣብ መዝገብ መጽሓፋ ጽሒፋቶ እያ። እዚ ኣምላኽ እዚ፣ እዚ መድሓኒት እዚ ኣብ ምድራዊ መዝገብ ተጻሒፉ ንዓና ልዕል ልዕል ኣቢሉ ኣብ ሰማያዊ መዝገብ ክንጸሓፍ ዝገበረና መድሓኒት ጎይታ ምዃኑ ክንፈልጥ ክንርዳእ ይግብአና። ሊቃውንተ ቤተ ክርስቲያን ብዛዕባ እዚ ክናገሩ እንተለዉ፣ ጎይታ መድሓኒት ንሱ ኢየሱስ ክርስቶስ ዝተወለደላ ቦታ እውን ኣብ ይሁዳ ቤተልሔም ኣብ ትበሃል ቦታ እዩ። ጎይታ መድሓኒት ኢየሱስ ክርስቶስ ንቆጸራ መጺኦም እንተለዉ፣ ቅድሚ ቆጸራ እውን ጎይታ ተወሊዱ እዩ። ጉልበት ኩሉ ዝሰግደሉ ሹም፣ ትሕቲ ሰማይ ንክንድሕነሉ ዝተዋሃበና ሹም፣ ካብ ሹም ብላዕሊ ልዑል ዝኾነ ስም ቅዱስ ገብርኤል ብኽብሪ ሒዝዎ ዝወረደን ንድንግል ማርያም ዝነገራ ስም፣ ኣጋንንት ሽሙ ክሰምዕዎ እንተለዉ ዝንቅጥቀጥሉ ሹም፣ ሙታን ዘትንስእ፣ ድውያን ዝፍውስ ሹም፣ ኣብ ናይ ሕዝቢ ቈጸራ መዝገብ ውሽጢ ኸምዚ ተባሂሉ ተጻሕፈ። ኢየሱስ። እዚ ሹም እዚ እዩ ኣብ ቈጸራ መዝገብ ተመዝጊቡ። ኣታ ይብል ሊቁ ክናገር እንተሎ ናይ ሕዝቢ ቈጸራ ሰራሕተኛ። እዚ ሹም እዚ ኣብ መዝገብ ክትጽሕፍ እንተለኻ እቲ ብዕርኻ ኣይተሰበረይዶ? ቐለምስ ኣይነቐጸንዶ? ኢድኻስ ኣይተንቀጥቀጠንዶ? ምኽንያቱ ልዕሊ ኹሉ ዝኾነ ሹም እዩ። ቅዱስ ገብርኤል ካብ ሰማይ ብኽብሪ ሒዝዎ ዝመጸ ሹም እዩ። ኣጋንንቲ ሽሙ ክሰምዑ እንተለዉ ዝንቅጥቀጥሉ ሽም እዩ። ትሕቲ ሰማይ ንክንድሕነሉ ዝተዋሃበና ሹም ስለ ዝኾነ ጐይታ ኣብዚ መዝገብ እዚ ተጻሕፈ። ንሕና ምስ ቅዱሳን ምእንቲ ክድምረና ንሱ ምስ ሓጢኣተኛታት ተቖጸረ። ስምኹም ኣብ ሰማያት ስለ ዝተጻሕፈ ተሓጎሱ፣ ደስ ይበልኩም ከም ዝበለ ቅዱስ መጽሓፍ። ስለዚ ጐይታና መድሓኒትና ኢየሱስ ክርስቶስ ቅድሚ እቲ ቈጸራ ክቑጸሩ ኢሎም ድማ ስለ ዝመጹ፣ ናይ ዳዊት ወገን ድማ ስለ ዝኾኑ፣ እምቤትና ቅድስተ ቅዱሳን ድንግል ማርያም ካብቲ ትነብረሉ ዝነበረት ከተማ ካብ ናዝሬት ናብ ቤተልሔም እዮም መጺኦም። ቅድሚ እቲ ቈጸራ ግን ጐይታ መድሓኒት ኢየሱስ ክርስቶስ ተወሊዱ ኣብ መዝገብ እቶም ሓጢኣተኛታትን በደለኛታትን ምስ ዘለውዎ ጐይታ መድሓኒት ኢየሱስ ክርስቶስ እዚ ዝኸበረ ሹም ተመዝገበ። ምስ ሓጢኣተኛታት እውን ንዓና ክብል ተቖጸረ። ንዓናን ንዓኽን ምእንቲ ንጹሃን ንክገብረና፣ ንጹሃን ኾይንና ምእንቲ ድማ ክንቁጸር ኣብ ዝተወለደሉ ግዜ ምስ ሰካራማት ዘረፍቲ ስም ዝርዝር ንዓና ክብል ጐይታ ሓቢሩ ተቖጺሩ እዩ። ስለዚ በዓለ ልደቱን ቈጸርኡን ክንምልከት እንተለና ዓብዪ ምስጢር ከም ዘለዎ ቅድስቲ ቤተ ክርስቲያን ትምህረና ትነግረና እያ። ስለዚ ዮሴፍ ምስ እምቤትና ምስ ቅድስተ ቅዱሳን ምስ ድንግል ማርያም ናብ ዳዊት ከተማ ናብ ዝኾነት ናብ ቤተልሔም እዮም መጺኦም። ኣብኡ ምስ በጽሐት ግን እትወልደሉ ዕለት ከም ዝበጽሐ በኹሪ ወዳ ድማ ወለደት፣ በጭረቕቲ እውን ጠቕለለቶ። ኣብቲ መሕደሪ ኣጋይሽ ስፍራ ስለ ዘይነበሮም ድማ ኣብ መብልዒ ከፍቲ ጐይታ መድሓኒት ንሱ ኢየሱስ ክርስቶስ ተወሊዱ እዩ። ስለዚ ጐይታ መድሓኒት ኢየሱስ ክርስቶስ ኣበይ እዩ ተወሊዱ እንድሕር ኢልና፣ ኣብ መብልዒ ከፍቲ እዩ፣ ኣብ ደንበ እዩ ተወሊዱ። ደንበ ከፍቲ ኩልና ከም ንፈልጦ ጽሬት ዘይብሉ ቦታ እዩ። ጨና እውን ዘለዎ እዩ። ኣብዚ ቦታ እዚ ንጉሰ ሰማይ ንጉሰ ምድሪ ዝኾነ ጐይታና መድሓኒትና ኢየሱስ ክርስቶስ ድማ ኣብኡ ተወለደ። ቅዱስ ዮሃንስ ኣፈወርቅ ስለ ጐይታ ልደት ክናገር እንተሎ፣ ንሕና ብመንፈስ ንክንውለድ ንሱ ብስጋ ተወለደ። ንሕና ደቂ እግዚኣብሔር ንክንበሃል ንሱ ካብ ሰበይቲ ተወሊዱ ወዲ ሰብ ተባሃለ ኢሉ ይነግረና ይርድእና እዩ። ስለዚ ጐይታና መድሓኒትና ኢየሱስ ክርስቶስ ካብ ቅድስተ ቅዱሳን፣ ካብ ንጽሕተ ንጹሃን፣ ካብ ድንግል ማርያም ተወለደ። ቤትና ቅድስተ ቅዱሳን ድንግል ማርያም ድንግል እያ፣ ኣዶ እያ። ኣብ ዓለም ድንግል ኮይና ኣዶ ዝኾነት የላይ፣ ኣዶ ኮይና ድማ ድንግል ዝኾነት የላይ። ቅድስተ ቅዱሳን ድንግል ማርያም ግን ክልቲኦም ኣተሓባቢራ ዝሓዘት ንጽህትን ቅድስትን ወላዲተ ኣምላክ እያ። ስለዚ ጐይታ መድሓኒት ኢየሱስ ክርስቶስ ካብ ቅድስተ ቅዱሳን ካብ ድንግል ማርያም ተወሊዱ። ኩሉ ሻዕ እምቤትና ቅድስተ ቅዱሳን ድንግል ማርያም ድንግል እያ። ቅድመ ጸኒስ፣ ግዜ ጸኒስ፣ ቅድመ ወሊድ፣ ግዜ ወሊድ፣ ድህረ ወሊድ እምቤትና ቅድስተ ቅዱሳን ድንግል ማርያም ኩሉ ሻዕ ድንግል ምዃና ቅዱሳት መጻሕፍት ይነግሩና። ካብኣ ድማ መድሓኒት ንሱ ኢየሱስ ክርስቶስ ተወሊዱ እዩ። በኹራ ወዳ ድማ ወሊዳቶ እያ እምቤትና ቅድስተ ቅዱሳን። እና ጎይታና መድሓኒትና ኢየሱስ ክርስቶስ ክውለድ ተሎ ኣብ ደንበ ከፍቲ ዓለም ተቐቢላቶ፣ ኣብ መወዳእታ እውን ኣብ መስቀል እዩ ጎይታ መድሓኒት ኢየሱስ ክርስቶስ ተሰቒሉ። ክርስቶስ እውን ትውልዱ ክንሪኦ እንተለና ኣብ መዝገብ መጽሓፍ፣ ብፍላይ ድማ ኣብ ማቴዎስ ወንጌል ምዕራፍ 1 ቁጽሪ 1 ክናንብብ እንተለና፣ ወዲ ዳዊት ወዲ ኣብርሃም ኢሉ እዩ ዝነግረና ማለት። ዳዊት ቅድሚ ኣብርሃም ነይሩ ማለት ይኾነ። ነገር ግን ዳዊት ኣቦኡ ወልደ ዳዊት ኢልና ኢና ክርስቶስ ንጽውዖ። ኣብርሃም ድማ ቅድሚ ዳዊት ዝነበረ። ኣብርሃም ከምኡ እውን ዳዊት እንድሕር ተባሂሉ፣ ኣቦኡ ለይኮነስ ኣቦ ሓጉኡ ወይ ኣቦ ጎይተንኡ ይናፍቕ ኣሎ ንከይበሃል። ከምኡ እውን ዳዊት ስርወ መንግስቲ እዩ። ኣብርሃም ድማ ስርወ ሃይማኖት ምዃኑ፣ ካብ ኩልቲኡ ድማ ትውልዱ ክርስቶስ ምዃኑ፣ ካብ ህዝብና ካብ ኣህዛብ ምዃኑ እውን ንምልከት ኢና። ስለዚ ጎይታና መድሓኒትና ኢየሱስ ክርስቶስ ትውልዱ ካብ ህዝብና ካብ ኣህዛብ ክኾን እንተሎ፣ ምፍልላይ እውን ንክጠፍእ ዝገበረ ጎይታ ኣምላክ ምዃኑ፣ ኣብ ደንበ ከፍቲ፣ ኣብ ዝረስሐ፣ ኣብ ጨንኡ እውን ከቢድ ኣብ ዝኾነ ቦታ ጎይታ መድሓኒት ኢየሱስ ክርስቶስ ተወሊዱ እዩ። ትሕትንኡ ኣብዚ ብዓብዪ እንምልከቶ እዩ ማለት እዩ። ንሱ ልዑል እናሃለወ ንሕና ዝተዋረድና፣ ዝተነዓቕና፣ ልዕል ልዕል ምእንቲ ከብለና፣ ጎይታ መድሓኒት ንሱ ኢየሱስ ክርስቶስ ኣብ ደንበ ከፍቲ ብትሕትና ተወሊዱ እዩ። ንኦም ዝኾን ስፍራ ስለ ዘይነበረ፣ ቤተልሔም ንክርስቶስ ዝኾን ቦታ ኣይነበራይ። ጎይታ መድሓኒት ኢየሱስ ክርስቶስ ናብኣ ክመጽእ እንተሎ፣ እቲ ዘኽብራ፣ እቲ ክባርኻ ዝመጸ፣ እቲ ልዕል ልዕል ከብላ ዝመጸ ክርስቶስ ንዑ ዝኾን መሕደሪ ቤተልሔም ኣይነበራን። ቤተልሔም ኣቐዲማ ንብዙሓት ነቢያት፣ ንብዙሓት ሰባት ናይ ደም ቦታ ዝነበረት እያ። ከንጽሃ፣ ታሪካ ዝተበላሸወ ድማ ክቕይረላ ዝመጸ ጎይታ መድሓኒት እዩ። ነገር ግን ቤተልሔም ንክርስቶስ ዝኾን ቦታ ስፍራ ኣይነበራን። ስለዚ ድማ ክርስቶስ ኣብ መብልዒ ከፍቲ፣ ኣብ ደንበ ከፍቲ ድማ ጎይታ ንሱ ተወሊዱ። ኣብ መብልዒ ከፍቲ ድማ እምቤትና ቅድስተ ቅዱሳን ድንግል ማርያም ንመድሓኒት ንኡ ንኢየሱስ ክርስቶስ ኣብኡ ንክድቅስ ጌራቶ እያ። ሃም ቤተልሔም ልቦናና ንክርስቶስ ቦታ ዘይብልና፣ ንእግዚኣብሔር መሕደሪ ቦታ ዘይብልና እኮ ብዙሓት ኢና እኒኤና። ሎሚ ክርስቶስ መዕረፊ ዝኾኖ ልቢ ኣብ ውሽጥና ኣዳልዩና ዶ ንኾን? ኣብ ሕድሕድ ልቦናና የንኳሕኩሕ እዩ። ነፍሲ ወከፍና ኣብ ልብና መጺኡ ክርስቶስ ምሳና ድማ ንክነብር ኣባና ንክሓድር ፍቐዱለይ ኢሉ ኣብ በሪ ኣፍና ኮይኑ የንኳሕኩሕ እዩ። ልቡ ከፊቱ ካብ ሓጢኣት ወጺኡ ብንጽህና ዝመላለስ ሰብ መን ይኾን? ቤተልሔም ጎይታኣ ክታስተኣናግድ ፍቓደኛ ኣይነበረትን። ትንቢት ዝተነገረላ እያ ቤተልሔም። ጎይታ እውን ዝተወለደላ ነዚ እዩ። ተፈሥሒ ኦ ቤተልሔም ሃገሮሙ ለነቢያት። ናይ ነቢያት ዓዶም ዝኾንኺ ቤተልሔም ደስ ይበልኺ። ጎይታ መድሓኒት ኢየሱስ ክርስቶስ ዳግማይ ኣዳም ኣባኺ ተወሊዱ እዩ። ስለዚ ጎይታ መድሓኒት ኢየሱስ ክርስቶስ ኣብኣ ንክውለድ ብዙሓት ነቢያት ትንቢት ተናጊሮም እዮም። ነቢዩ ሚክያስ እውን ትንቢት ተናጊሩ እዩ። ጎይታ መድሓኒት ኢየሱስ ክርስቶስ ኣብ ቤተልሔም ከም ዝውለድ። ስለዚ ትንቢተ ነቢያት ክፍጽም ዝመጸ እዩ ጎይታ። ኣቦታትና ብሃረርታ ዝጽበይዎ ዝነበረ ዕለት እዚ እዩ። ተወለድ፣ ንዓ፣ ሰማይ ጨዲድካ ንዓ ኣድሕነና ኢሎም ኣቦታትና ብሱባኤን ብጸሎትን ጽድቅና ከም መርገም ጨርቁ ኮይኑ ተቖጺሩ እናበሉ እነ ኢሳይያስ ዝበኽዩ ዝነበሩ ልኡለ ቃል ነቢዩ ኢሳይያስ፣ ድንግል ብድንግልና ጸኒሳ ብድንግልና ክትወልድ እያ፣ ስሙ ኣማኑኤል ኢላ ክትሰምዮ እያ ኢሉ ብትንቢት ቃሉ ተናጊሩ ነይሩ። ስለዚ ናይ ፍጥረታት ኩሉ ናፍቆት እዩ። ጎይታ መድሓኒት ኣማናዊ ዝኾነ ብርሃን ናብዚ ዓለም እዚ ተገሊጹ። ኩሎ ፍጥረት፣ ኩሉ ፍጥረት ድማ ብኣምላኽና ብኢየሱስ ክርስቶስ ተሓጒሱ እዩ። ምኽንያቱ ናይ ድሕነትና ነገር ዝተፈጸመሉ ዓብዪ ዕለት ስለ ዝኾነ። ስለዚ ጎይታ መድሓኒት ኢየሱስ ክርስቶስ ኣብ ቤተልሔም ተወሊዱ። ኣብ ቤተልሔም ክውለድ እንተሎ መዕረፊ ድማ ቤትና ቅድስተ ቅዱሳን ድንግል ማርያም ስለ ዝሰኣነት ወዳ ሒዛ ተንከራቲታ ኣብ ደንበ ከፍቲ ድማ ወለደቶ። ለኣና ልዕል ልዕል ከብል ጎይታ መድሓኒት ንሱ ኢየሱስ ክርስቶስ ኣብ ደንበ ከፍቲ ተወሊዱ እዩ። እዚ ጎይታ እዚ ኣብ ደንበ ከፍቲ ድማ ምስ ተወለደ፣ ኣብቲ ከባቢ እቲ ብለይቲ መጓሲኦም ክሕልዉ ኣብ ወፍሪ ዝሓደሩ ጓሶት ነበሩ። እንሆ ድማ መልኣከ እግዚኣብሔር ኣብ ጥቕኦም ቆመ። ኽብሪ እግዚኣብሔር ኣብ ዙርያኦም ኣብርሀ፣ የመና ድማ ፈርሑ። እቲ መልኣክ ድማ፣ እንሆ ንኹሉ ህዝቢ ዝኸውን ዓብዪ ሓጎስ ኣብስረኩም ኣለኹ እሞ ኣይትፍርሑ። ሎሚ መድሕን ንሱ እውን ክርስቶስ ጐይታ ኣብ ከተማ ዳዊት ተወሊድልኩም ኣሎ። ምልክቱ ኸዓ እዚ እዩ፣ ብጭርቕቲ ዝተጠቕለለ ህፃን ኣብ መብልዒ ከፍቲ ደቂሱ ክትረኽብዎ ኢኹም። እዚ ነቶም ጓሶት ዝተነገረ ቃል እዩ። በዓለ ልደት መዓልቲ መርዓ እዩ ኢሎም ሊቃውንቲ ዝነግሩና እውን ነዚ እዩ። መርዓ ክልተ ተፈላልዮም ዝነበሩ ኣዝማድ ድሕሪ ዝተወሰነ ግዜ ብሓደ ዝኾኑሉ ዕለት ምዃኑ ንፈልጦ ኢና። ከምኡ እውን ዘመድ ምስ ዘመድ እውን ሓደ ዝኾነሉ ዕለት እዩ ማለት እዩ። በዓለ ልደት እውን መርዓ ክልተ ተፈላልዮም ዝነበሩ ኣዝማድ ድሕሪ ኣሽሓት መዓልትታት ዝተራኸብሉ ዕለት እዩ። ኣዝማደ መለኮት መላእክቲ፣ ኣዝማደ ትስብእቲ ድማ ጓሶት ተራኺቦም ብሕብረት ኮይኖም ብሓጎስ ዘመስገንሉ መዓልቲ እዩ። ስለዚ ቅዱስ ያሬድ እውን ኣብታ ናይ እምነት ቃል ንክርስቶስ ንከምስግኑ መላእክትን ሰብን ሓደ ጉባኤ ኮኑ ኢሉ ሊቁ ማህሌታይ ዝተናገረ። ስለዚ መርዓ ሰብኣይ ሰበይቲ ሓደ ብምዃን ዝወሃድሉ፣ ኣዝማዶም ናይ መርዓትን ናይ መርዓውን ዝራኸብሉ፣ ጸዋታ ዝማሬ ዘለዎ፣ ልቢ ዝሕጉስ ምግቢ ዘለዎ እዩ። ናይ መርዓ ገዛ እምቤትና ቅድስተ ቅዱሳን ድንግል ማርያም እያ። ንመድሓኒት ንኡ ንኢየሱስ ክርስቶስ 9 ወርሕን 5 መዓልቲ ዝጸረቶ ማህደረ መለኮት ድንግል ማርያም እያ። መርዓውን መርዓትን ድማ መለኮትን ትስብኢትን እዮም። ኣዝማደ መርዓውን ኣዝማደ መርዓትን ድማ መላእክትን ጓሶት እዮም። ጸዋታ ዝባሬ ከም ዝተባህለ ትምህርቲ፣ ስብከት፣ ዝማሬ፣ ተኣምራት እዩ። ዝብላዕ ዝስተይ ዝተባህለ ቅዱስ ቁርባን እዩ። ስለዚ ልደቱ መዓልቲ መርዓ እዩ ኢሎም ሊቃውንቲ ዝገልጽዎ ብዚ ምዃኑ ኩልና ክንፈልጦ ክንርድኦ ይግበአና። ነዚ እዮም ሰብን መላእክትን እውን ብሓደ ኮይኖም ንእግዚኣብሔር ምስጋና ዘቕረቡ። እቲ መልኣክ መጺኡ ብሰብሰሮም፣ ክብሪ ንእግዚኣብሔር ኣብ ኣርያም፣ ሰላም እውን ኣብ ምድሪ ንሰብ ጽቡቕ ፍቓድ ይኹን ይብሉ ነበሩ። መላእክትና ሰብ ብሓደ ኮይኖም ብዝማሬ ዘመስገንሉ ዕለት እዩ። ስለዚ በዓለ ልደት ክንዝክር እንተለና ዓብዪ ሓጎስ ዝሰማዕናሉ፣ ፍርሓት ድማ ካባና ተቐንጢጡ ዝኸደሉ ዕለት ምዃኑ ክንፈልጥ ክንርዳእ ይግባእ። ምኽንያቱ መድሕን ዝኾነ ንሱ ጎይታ ኢየሱስ ክርስቶስ ኣብ ዳዊት ከተማ ተወሊዱ እዩ። ስለዚ ናይ ጎይታና መድሓኒትና ኢየሱስ ክርስቶስ በዓለ ልደት ዓብዪ ብስራት እዩ ንዓለም ኩሉ። ዓለም ኩሉ ብሃረርታ ዝጽበዮ ዝነበረ፣ ናይ ፍጥረታት ድማ ናፍቆት ዝነበረ ዕለት እዩ። ነቢያት እውን ንዓ ውረድ ተወለድ ኢሎም ትንቢት ዝናገሩሉ ዝነበረ፣ ፍርሓትና እውን ካባና ዝተወገደሉ ዓብዪ ብስራት ድማ ካብ ህፃን እስካብ ዓብዪ፣ ካብ ሊቅ እስካብ ደቂቅ፣ ካብ ንጉስ መራሒ እስካብ ዝምራሕ ንኹሉ ዝተነገረ ዓብዪ ብስራት እዩ። እዚ ንምእመናን ንኣህዛብ ዘይበለ ንኹሉ ዝተነገረ ዓብዪ ብስራት እዩ። ናይ ጎይታ መድሓኒት ኢየሱስ ክርስቶስ በዓለ ልደቱ ኣብዚ ዕለት እዚ ተባኢስና ዝነበርና፣ ሸውዓተ መስተጻርራን ዝተባሃልና፣ እግዚኣብሔርና ሰብ፣ ሰብና መላእክቲ፣ ሰማይና ምድሪ ኢልና እንጠቕሶ ዝተዓረቕናሉ እዩ። ምስ መላእክቲ እውን ብሓደ ኮይንና ንኣምላኽና ንእግዚኣብሔር ዘመስገናሉ፣ ስብሐት ለእግዚኣብሔር በሰማይ ወሰላም በምድር ስምረቱ ለሰብእ ኢልና ዝዘመርናሉ ናይ ሓጎስ ናይ ዝማሬ ዕለት እዩ። ናይ ዕርቂ ዕለት እዩ። ስለዚ እዚ ዕለት እዚ ናይ ጎይታ መድሓኒት ኢየሱስ ክርስቶስ ልደት ክንዝክር እንተለና ናይ ዕርቂ ግዜ ምዃኑ ፈሊጥና፣ ናይ ዕርቂ ግዜ ምዃኑ ተረዲእና፣ ንሕና እውን ብዕርቂ መንገዲ ክንጓዓዝ ይግብአና። ኣብዚ ሎሚ ግዜ እዋን እዚ ኮይንና ብዕርቂ መንገዲ ዘይንመላለስ፣ ብናይ ይቅርታ መንገዲ ዘይንኸድ፣ ስለ ይቅርታ ተተባሂሉ ብዙሕ ጥቕስታት እንጠቅስ፣ ተዓረቑ ተባሂልና ግን ልብና ደንዲኑ ዝጓዓዝ ብዙሓት እኒኤና ኢና። ንሰባት ምሕረት፣ ንሰባት ይቅርታ ክንገብር እዩ ዝግብአና። በዓለ ልደት ናይ ዕርቂ ግዜ ስለ ዝኾነ፣ ናይ ዕርቂ ግዜ ኮይኑ ድማ መላእክትን ሰብን ብሓደ ኮይኖም ዝዘመሩሉ እዩ። ሰማይ ተዓጺውና ነይሩ እዩ ብበደልና ብሓጢኣትና። ጎይታ መድሓኒት ንሱ ኢየሱስ ክርስቶስ ተወሊዱ፣ ዕርቂ ድማ ተገይሩ፣ ብሓደ ኮይንና ዝማሬና ኣብ ቅድሚ እግዚኣብሔር ዝበጽሐሉ ዕለት ምዃኑ ክንፈልጦና ክንርድኦ እዩ ዝግብአና። ስለዚ ብዚ ዕለት እዚ ክንዝምር እዩ ዝግብአና። ካብ ዘየድሊ ቦታ፣ ካብ ዝረኸሱ ቦታ ክንወፅእ፣ ካብኣቶም ቦታታት ወፂና ድማ ብዝማሬ ብሓጎስ ኮይንና ንኣምላኽና ንእግዚኣብሔር ኣብ መሕደሪኡ ኸይድና እናመስግነሉ ዕለት እዩ ዝኾን ዝግብኦ። እዞም ጓሶት እዚኦም እቲ ብስራት ቃል፣ እቲ ናይ እግዚኣብሔር መልኣክ ምስ ነገሮም፣ ክብሪ እግዚኣብሔር ድማ ኣብ ዙርያኦም ምስ ኣብርሀ፣ እዞም ጓሶት እዚኦም ዝማሬ ድማ ምስ ዘመሩ፣ ንእግዚኣብሔር ምስ ኣመስገኑ፣ ንሳቶም እዞም ጓሶት ነዚ እግዚኣብሔር ዝገለጸልና ክኸውን ነገር ክንርኢ ንዑ ናብ ቤተልሔም ንኽድ ተባሂሎም ናብ ቤተልሔም እዮም ኸይዶም። ዝማሬኦም ምስ ዘመሩ፣ ንኣምላኾም ንእግዚኣብሔር ምስ ኣመስገኑ፣ ብህይወት ዘመንና ኩሉ ንኣምላኽና ንእግዚኣብሔር ክነመስግኖ ይግብአና። ብኹሉ እናተሓጎስና፣ ብኹሉ ፍቓድ እግዚኣብሔር ምዃኑ እናፈለጥና፣ ንዑ እናመስገንና ናብ ቤተልሔም እንታይ ክንገብር ይግብአና? ክንኸድ እዩ ዝግብአና። ቤተልሔም ዝተባህለት ቤተ ክርስቲያን እያ። ንእግዚኣብሔር ምስጋና እንሰምዐላ፣ ድንግል ማርያም ምስ ወዳ እትርከበሉ፣ ኣማናዊ ዝኾነ ስግኡ፣ ቅዱስ ስግኡ፣ ክቡር ደሙ ዝፍተተሉ፣ በረከት ህይወት እንረኽበላ፣ ክብሪ እግዚኣብሔር ድማ ዘብርሀላ፣ ናይ ብስራት ቃል ድማ እንሰምዐላ፣ ምድራዊ ኣብ ምድሪ ዘላ ናይ እግዚኣብሔር መንግስቲ ስላሴ ድማ ብግሃድ ዝግለጹላ፣ ናይ ህያዋንና ናይ ሙታን ድማ መሕደሪት ዝኾነት፣ ናይ ክርስቶስ ድማ ህያው ኣካሉ ዝኾነት ቤተ ክርስቲያን እያ። እዞም ጓሶት እዚኦም ንዑ ናብ ቤተልሔም ንኽድ በሉ። ናብ ቤተልሔም ምስ ኸዱ ድማ እመቤትና ቅድስተ ቅዱሳን ድንግል ማርያም፣ ከምኡ እውን ቅዱስ ዮሴፍ ኣብ መብልዒ ከፍቲ ዝደቀሰ ህፃን ድማ ረኸብዎ። እዚኦም እዮም ረኺቦም። ንሕና እውን ናብ ቤተ ክርስቲያን ክንኸድ እንተለና ምስ ኣምላኽና ምስ እግዚኣብሔር ኢና ሕብረት እንፈጥር። በዓለ ልደቱ ብምንታይ መልክዕ ኢና ነሕልፎ ዘለና ወገናተይ? ንሕና ካብ ተዋሪድናሉ ካብ ዝነበርና ቦታ ልዕል ልዕል ንክንብል ጎይታ መድሓኒት ኢየሱስ ክርስቶስ ብትሕትና እንታይ ኮይኑ ተወሊዱ እዩ። ንዓና ክብል ተዋሪዱ። ካብ ዝተናዓቕናሉ ዝተዋረድናሉ ቦታ ልዕል ልዕል ኣቢልና እዩ ጎይታና መድሓኒትና ንሱ ኢየሱስ ክርስቶስ። ሰማያዊ ውህብቶ እውን ተዋሂብናሉ ኢና። ብጽድቂ ክንግለጸሉ፣ ብንጽህና ክንፍለጠሉ፣ ብትዕግስቲ ክንደምቀሉ፣ ብትሕትና ድማ ክንምስክረሉ እዩ ዝግባእ። እዚ ክንገብር ናብ ቤተልሔም ንኽድ ከም ዝበሉ፣ ቤተልሔም ናብ ዝተባህለት ቤተ ክርስቲያን ንሕና ንኸድ ኣለና ዶ ንኾን? በዓለ ልደቱ ክኾን እንተሎ ጎይታ መድሓኒት ኢየሱስ ክርስቶስ እኮ ተወሊዱ ኣብ መዝገብ እኮ ሽሙ ተጻሒፉ እዩ ምስ ሓጢኣተኛታት። ንሕና ካብቲ ናይ ሞት ደብዳቤ ህይወት ምእንቲ ከውፅአና ንሱ ምስ ዘረፍቲ ማእኸል ሽሙ ተጻሒፉ እዩ። ናይ ሮማውያን ናይ ህዝቢ ቆጸራ፣ ናይ ሓጢኣተኛታት መዝገብ ሹም ኣብኡ ጐይታ ተመዝጊቡ እዩ። ንኹልና በደልና ሓጢኣትና ተሸኪሙ ካብ መዝገብ ሞት ምእንቲ ከውፅአና ጐይታ መድሓኒት ኢየሱስ ክርስቶስ። ስለዚ እዚ ጐይታ እዚ ንዓና ክብል ናብዚ ዓለም እዚ መጺኡ እዩ፣ ንከድሕነና፣ ንክፍውሰና። ስለዚ በዓለ ልደቱ ክንዝክር እንተለና ሰማያዊ ውህብቶና ምዃኑ ክንፈልጥ ክንርዳእ ይግብአና። እዛ ዕለት እዚኣ ክንዝክራ እንተለና ንጸሎት ናይ ሰማይ በሪ ተኸፊትልና እዩ። ሰማይ ተዓጺውና ነይሩ እዩ። ስለዚ ምስ መላእክቲ ብሓደ ኮይንና ብሎማዓንቲ ዕለት ንእግዚኣብሔር ኣመስጊንና ኢና። ንሕና እውን በሪ ንዝተዓጸዎም ሰባት በርና ክንኸፍተሎም ይግባእ። ናይ ይቅርታ ልቢ ክሓቱና እንተለዉ በርና ንሕና እውን ክንኸፍት እዩ ዝግባእ። ዘይጠየቕናዮ ውህብቶ ዝተቐበልናሉ ዕለት እኮ እዩ ወገናተይ። ኢዶም ዘርጊሖም ንዝልምኑና ሰባት፣ ሓግዙና ንዝብሉና ሰባት ኢድና ክንዝርግሐሎም ይግባእ፣ ክንምጽውት ይግባእ ብቲ ዝተዋሃበና ዓቕሚ። ምኽንያቱ ብሎማዓንቲ ዘይጠየቕናዮ ዓብዪ ሰማያዊ ውህብቶ ህያብ እግዚኣብሔር ንኹልና ዓዲልና እዩ፣ ንኹልና ድማ ሂብና እዩ። ኣብዚ ግዜ እዚ መዓልቲ ዝደብረዮም፣ ዝብላዕን ዝስተይን ዝሰኣኑ፣ ብጥሜት ድማ ድፍን ኢሎም ኣብ ገዝኦም ተዓጺዎም ብስቑታ ኮይኖም ናብ እግዚኣብሔር ጸሎት ዝገብሩ ብዙሓት ወገናትና እኒአው እዮም። ስለዚ በዓለ ልደት ክነኽብር እንተለና እግዚኣብሔር ዝሃበና ህያብ ብዙሕ እዩ፣ ሰማያዊ ውህብቶ ሂብና እዩ። ስለዚ ንሕና ካብታ ዘለትና እናካፈልና ክንበልዕ እንተለና ድማ ንሕና እናበላዕና ንሶም ክጨኖም የብሎም እዩ። ስለዚ ብታ ለለትና ዓቕሚ ኩሉ ምስ ነዳያን ኮይንና እዛ ዕለት እዚኣ ክነኽብራ ይግባእ። ናይ ሕብረት ዕለት እያ። ሰብና መላእክቲ ብሓደ ኮይኖም ዘመስገኑላ እዮም። ስለዚ ብሕብረት ኮይንና እዚ በዓል እዚ ክነኽብሮ እዩ ዝግብአና። እዚ ዕለት እዚ በዓል ጸጋ ኣምላኽ ንዓና ክብል ድኻ ዝኾነሉ ዕለት እዩ። ኩሉ ነገር ኣምላኽና ቅዱስ እግዚኣብሔር ገዲፉ ኣብ ደንበ ከፍቲ እዩ ተወሊዱ። ኩሉ ኣብ ኢዱ እዩ፣ ኩሉ ናቱ እዩ። ስለ ትሕትና ኢሉ እዚ በዓል ጸጋ ኣምላክ እዚ በዓሉ ባዶ ገይሩ ኣብ ደንበ ከፍቲ ንሱ ንትሕትና ኢሉ ንባዕሉ ኣዋሪዱ ጐይታ መድሓኒት ኢየሱስ ክርስቶስ ኣብ ደንበ ከፍቲ ተወሊዱ እዩ። ስለዚ ኣብዚ ግዜ እዚ ሃፋትም ዝኾንና ገንዘብ ፈጣሪ ዝሃበና ድኻታት ናብ ገዛና እንታይ ክንገብር ክንጽውዕ እዩ ዝግብአና። እዛ ዕለት እዚኣ ናይ ብስራት ደስ ዝብል ቃል ዝሰማዕናልና ዕለት እያ። ስለዚ ደስ ዝብል ነገር ኩሉ ኣምላኽና ቅዱስ እግዚኣብሔር ንከስምዐና ካብ ኣንደበትና ክፉእ ነገር ከየውፃና ሰባት እናባረኽና ብቅድስና ክንኸድ እዩ ዝግብአና። ስለዚ በዓለ ልደቱ ናይ ዕርቂ መዓልቲ እውን ስለ ዝኾነ ቂም ሒዝና ክነኽብሮ ኣይግባእ። እዚ በዓል እዚ ናይ ፍቕሪ በዓል እዩ። ብጽልኢ ድማ ክነርክሶ ኣይግብአና እዩ ማለት። ስለዚ ጐይታ ቅድሚ 2000 ዓመታት ኣብ ምድሪ ኤፍራታ ኣብ ቤተልሔም ተወሊዱ እዩ። ኸዚ ክውለድ ዝግብኦ ክርስቶስ ዝመርጹ ኣብ ምንታይ እዩ እንድሕር ኢልና ኣብ ናትና ልቢ እዩ ማለት። እዚ ናትና ልቢ ልኡ ይምቸው ድዩ? ልኡ ልምቸው ልቢ ድዩ እኒኤና? ብሓጢኣት፣ ብበደል፣ ብክፍኣት፣ ብዝተፈላለየ ነገር ንወድቕ ኢና። ሓጢኣት ንሰርሕ ኢና፣ ንደክም ኢና። ነገር ግን ብዚ ነገር እዚ ተስፋ ነቆረጽና ክንኸድ ኣይግብአና። ነገር ግን ልቦናና ንጹህ ጌርና ለኣምላኽና ቅዱስ እግዚኣብሔር ኣባና ውሽጢ ጐይታ መድሓኒት ኢየሱስ ክርስቶስ ንክሓድር ንጹህ ዝጸረየ ልቢ ክህልወና እዩ ዝግባእ ማለት እዩ። ስለዚ ጐይታና መድሓኒትና ዝተወለደላ ዕለት ዓብዪ በዓል ምዃኑ ክንፈልጥ ክንርዳእ ይግብአና። እዚ ዕለት እዚ ብዝማሬ ከምኡ እውን ብሕብረት ኮይንና ካብታ ለለትና እናካፈልና እናኽብሮ በዓል እዩ ክኾን ዝግባእ። ንዓለም ኩሉ እውን ሰላም ዝተሰበኸሉ እዩ። ዓለም እውን ሰላም ዝረኸበትሉ ዕለት እዩ። እዚ በዓለ ልደቱ እዚ ቅዱስ ኤፍሬም እውን ጐይታ ዝተወለደላ ዕለት ክገልጽ እንተሎ ብዚ መንገዲ እዚ እዩ ዝገልጾ። ስለዚ ሰላምና ዝሰኣና፣ ፍቕሪ ዝሰኣና፣ ኣብ ገዛና ብዙሕ ነገር እኒኦ፣ ኣብ ጎረቤትና፣ ኣብ ዓድና ብዙሕ ነገር እኒኦ እሞ ኣምላኽና ቅዱስ እግዚኣብሔር እዩ ኩሉ ዘስተኻኽል እሞ ሰላሙ ፍቕሩ ንክበና፣ ሰላም ኣብ ምድሪ ንሰብ ጽቡቕ ፍቓድ ይኹን ኢሎም ሰብና መላእክቲ ብሓደ ኮይኖም ከም ዝዘመሩ ኩሉ ሰላም ፍቕሪ ድማ ኣብ ምድርና ኣብ ዓድና ንክኾን፣ ሰላም ስኢኖም ፍቕሪ ስኢኖም ኣብ ዝተፈላለየ ቦታ ዝተመዛበሉ፣ ኣብ ዝተፈላለየ ቦታ ዝተሰደዱ ብዙሓት ወገናትና እኒአው እሞ ሰላም ንዓድና፣ ሰላም ንኹልና ኣምላኽና ቅዱስ እግዚኣብሔር ይዓድለና። ምኽንያቱ ብናቱ ልደት ሰላምና ኢና ረኺብና። ርሒቕና ዝነበርና ካብኡ ናብኡ ቀሪብና ኢና። ካብ እግዚኣብሔር ርሒቕካ ሰላም የለ፣ ካብ እግዚኣብሔር ርሒቕካ ፍቕሪ የለ። ምኽንያቱ ምስ እግዚኣብሔር እዩ ኩሉ ነገር ዘሎ። ዓለም ሃም ልህበና ሰላም ይኾነ እውን እግዚኣብሔር ዝህበና ፍጹም ዘለዓለማዊ ዝኾነ ሰላም እዩ እሱ ልዕድለና ማለት። ስለዚ ኣምላኽና ቅዱስ እግዚኣብሔር እዚ ሰላም እዚ ንክህበና፣ ብሎማዓንቲ ሰላም ሃም ዝተሰበኸሉ ኩሉ ንኹልና ሰላም ንክዕድለና ናቱ ቅዱስ ፍቓድ ይኹነን። ሎማዓንቲ በዓለ ልደቱ እግዚኣብሔር ናብ ሓጢኣተኛታት ዝመጸሉ መዓልቲ እዩ። ናባና ናብ ሓጢኣተኛታት ናብ በደለኛታት ኣምላኽና ቅዱስ እግዚኣብሔር እቲ ዘይረኣይ ቅዱስ ኣምላኽ እግዚኣብሔር ዝተረኣየሉ ዕለት እዩ ሎማዓንቲ ወገናተይ። ዘይምርመር ሰማያዊ ንሱ ስጋ ተዋሃደ፣ ዘይረኣይ ድማ ተረኣየ። ብሓጢኣት ዝወደቐ ኣዳም ዳግማይ ንከኽብሮ ጎይታ መድሓኒት ኢየሱስ ክርስቶስ ፍጹም ስጋን ነብስን ተዋሂዱ እዩ። ታሕሳስ 29 በዓለ ልደቱ ናይ ጎይታና መድሓኒትና ኢየሱስ ክርስቶስ። ስለዚ ናባና ናብ ሓጢኣተኛታት ዝመጸሉ መዓልቲ እዩ። ስለዚ ንሕና ብጽድቂ ስራሕ እንኸድ ሰባት ክንህሊ ንኽእል ኢና። ብሓጢኣት መንገዲ ንዘለዉ ሰባት፣ ልቦም ንዝተሰበረ፣ ተስፋ ንዝቆረጹ ግን ናብ ቤተልሔም ንክመጹ፣ ንዑ ናብ ቤተልሔም ንኽድ ከም ዝበሉ እዞም ጓሶት ናብ ቤተልሔም ኸይዶም ድማ ንማርያምን ንዮሴፍን ከምኡ እውን ኣብ መብልዒ ከፍቲ ዝደቀሰ ህፃን እዮም ረኺቦም። ነዚ ምስ ረኣዩ ድማ ብዛዕባ እቲ ህፃን ዝተነገሮም ነገር ኣውረዩ። እቲ ዝሰምዕዎ ኩሉ ከዓ ብቲ እቶም ጓሶት ዝነገርዎም ተገረሙ። ማርያም ግን ነዚ ኩሉ ነገር ኣብ ልባ ተዓቑሮን ተሓስቦን ነበረት። እቶም ጓሶት ድማ ከምቲ ዝተነገሮም ኮይኑ ስለ ዝረኸብዎ፣ ስለቲ ኩሉ ዝሰምዕዎን ዝረኣይዎን ንእግዚኣብሔር እናኽበሩን እናመስገኑን ተመለሱ። ናብ ቤተ ክርስቲያን ናብ ቤተልሔም ዝመጸ ሰብ እናመስገነ እዩ ዝኸድ ወገናተይ። ቤተልሔም ማለት ናይ እንጀራ ገዛ እዩ። ህብስተ ህይወት ዝኾነ ክርስቶስ ምስ ኣዲኡ ምስ ቅድስተ ቅዱሳን ድንግል ማርያም ዝርከበላ፣ ብደሙ ድማ ዝመስረታ ቤተ ክርስቲያን ክንመጽእ እንተለና፣ ኣብ ቤተ ክርስቲያን መጺና ቃለ እግዚኣብሔር ኢና ንማር። ተማሂርና ኣብ ቤተ ክርስቲያን ሰላምና ረኺብና ኢና ንኸድ። ናይ ፍቕሪ ገዛ፣ ናይ ሰላም ገዛ እያ ቤተ ክርስቲያን። ስለዚ ናብ ቤተ ክርስቲያን ክንኸድ ይግበአና፣ ናብ ቤተልሔም ክንኸድ ይግበአና። ልበ ኣምላክ ዳዊት እውን ተፈሳሕኩ እስመ ይቤሉኒ ቤተ እግዚኣብሔር ነሐውር፣ ናብ ቤተ እግዚኣብሔር ንኸድ ምስ በሉኒ ብጣዕሚ ደስ በለኒ እዩ ዝብል። ናብ ቤተ እግዚኣብሔር ምኻድ ወገናተይ ሰላም እኒኦ፣ ፍቕሪ እኒኦ፣ ዕረፍቲ እኒኦ። ክጨንቐና እንተሎ፣ ነገራት ክጎድለና እንተሎ፣ ናብራ ክኸብደና እንተሎ፣ ንደቅና እንታይ ኢና ነብልዖም ኢልና ክንህወኽ እንተለና፣ መንፈስና እውን ክርበሽ እንተሎ፣ ብዓብዪ ሓዘን ተስፋ ምቑራጽ ክትሓዝ እንተሎ፣ ብስራት እንሰምዐላ፣ ሓጎስ እንረኽበላ ናይ ዕረፍቲ ገዛና ቤተልሔም ቤተ ክርስቲያን እያ። ናብኣ ንኽድ። እግዚኣብሔር ሰናይ ነገር እዩ ዘስምዐና። እዞም ጓሶት እዚኦም መጀመርያ ፈሪሖም እዮም ነይሮም። ደሓር ግን እቲ መልኣኽ "ኣይትፍርሑ፣ ሎሚ መድሕን ዝኾነ ንሱ ጎይታ ኢየሱስ ክርስቶስ ከም ዝተወለደ" ነጊርዎም። ንዓለም ኩሉ ብስራት ዝኾነ ነጊርዎም። ናብ ቤተልሔም መጺኦም እናመስገኑ፣ እግዚኣብሔር ኣኽቢሮም እናዘመሩ እናመስገኑ እዮም ናብ ገዝኦም ተመሊሶም። እቲ ዝነበረ ፍርሓቶም ተቐንጢጡ ተወጊዱ። ኣምላኾም ቅዱስ እግዚኣብሔር እናመስገኑ ናብ ገዝኦም ተመሊሶም። ንሕና እውን ብህይወት ዘመንና ኩሉ እንሕጎሰላ፣ ዕረፍቲ እንረኽበላ ገዛ ቤተ ክርስቲያን እያ። ናይ እግዚኣብሔር መንፈስ ዘለዎ ቅዱስ ቦታ እዩ ቤተ ክርስቲያን። ስለዚ ይጨንቐና ክኸብደና እንተሎ ሽሙ እናጸዋዕና ንኣምላኽና ቅዱስ እግዚኣብሔር ናብ ቤተ ክርስቲያን ንኽድ። ናብ ቤተ ክርስቲያን ክንኸድ እንተለና ፍጹም ዕረፍቲ ኢና ንረክብ፣ ፍጹም ሰላም ኢና ንረክብ። እግዚኣብሔር ነገራትና ኩሉ ብተኣምር ከስተኻኽል እንተሎ ኢና ንምልከት። ካብኡ ሃምቶም ጓሶት እናዘመርና እናመስገንና ኢና ናብ ገዛና እውን እንምለስ። ስለዚ ክብሪ ንእግዚኣብሔር ኣብ ኣርያም፣ ሰላም እውን ኣብ ምድሪ ንሰብ ጽቡቕ ፍቓድ ይኹን ኢሎም ከም ዝዘመሩ፣ ንሕና እውን ብዝማሬ ኣምላኽና ቅዱስ እግዚኣብሔር እውን እናመስገንና እናተባረኽና እናኽብሮ በዓል እዩ ክኾን ዝግብኦ። ሊቃውንተ ቤተ ክርስቲያን እውን ክናገሩ እንተለዉ፣ ቅዱስ ኤፍሬም እውን ሶርያዊ፣ ኣብ ውዳሴ ማርያም ወተወልደ በቤተልሔም በከመ ሰበኩ ነቢያት ኣድኀነነ ወቤዘወነ ወረሰየነ ሕዝበ ዚአሁ እዩ ዝብል። ጎይታና መድሓኒትና ኢየሱስ ክርስቶስ ኣብ ቤተልሔም ተወሊዱ ነቢያት ከም ዝሰበኽዎ ኣድሒንና ተበዥውና እዩ ኢሉ ልናገር። ስለዚ ዘድሐነና ዝተበዥወና ንህዝቡ ኩሉ ዘድሐነ ጎይታ መድሓኒት ኢየሱስ ክርስቶስ እቲ ኣብ ቤተልሔም ዝተወለደ ጎይታ መድሓኒት ምዃኑ ክንፈልጥ ክንርዳእ እዩ ዝግብአና። ንሱ ሰብ ኮይኑ እዩ ንዓና ከድሕነና፣ ናትና ባህሪ ባህሪኡ ገይሩ ኣቕሪብና እዩ። ሓድሽ ፍጥረት ኮይንና ኢና። ልዕል ልዕል እውን ክንብል ገይርና እዩ። ቀዳማዊ ልደቱ ዝፈለጥናዮ ድማ ብዳህራዊ ልደቱ ካብ ቅድስተ ቅዱሳን ካብ ድንግል ማርያም ክውለድ እንተሎ እዩ። ክልተ ልደት እዩ እኒአዎ ኣምላኽና ንሱ ኢየሱስ ክርስቶስ። እቲ ናይ መጀመርያ ቀዳማዊ ልደቱ ብዘይካኖ ካብ ኣቦ ካብ ኣብ ተወሊዱ፣ ዳህራዊ ልደቱ ድማ ብዘይ ኣቦ ካብ እኖ ካብ ቅድስተ ቅዱሳን ካብ ድንግል ማርያም እዩ ተወሊዱ። ቀዳማዊ ልደቱ ዝፈለጥናዮ ግን ብዳህራዊ ልደቱ ናብዛ ዓለም እዚ መጺኡ ክውለድ እንተሎ እዩ። ስለዚ ኣብ ደንበ ከፍቲ ጎይታ ተወሊዱ እዩ። መሕደሪ ስኢኑ። ኣብዚ ግዜ እዚ መሕደሪ ስኢንና፣ ገዛ የብልናይ፣ ዝተፈላለየ ነገር የብልና ኢልና እንጨነቕ እንህወኽ እኒኤና። ስለዚ ኣምላኽና ቅዱስ እግዚኣብሔር ሰብ ክኾነኩም መጺኤ እየ ዝበለ ዝተኣመነ ቅዱስ ኣቦ ኣምላኽ እዩ። ፍጹም ኣምላኽ ፍጹም ሰብ እዩ ኣምላኽና ንሱ ኢየሱስ ክርስቶስ። እሞ ናብኡ ንቕረብ፣ ናብኡ ንኽድ። ብርሃኑ ከምኡ እውን ንፈርሖም ነገራት ኩሉ ካባና ሃም ልውገድ፣ ናይ ፍርሓት ነገራት ኩሉ ካባና ተቐንጢጦም ሃም ልኸዱ። ፍጹም ፍቕሪ ለለዎ ሰብ ፍርሓት ኣብ ውሽጡ ሃም ለየለ ቅዱስ ዮሃንስ ኣብ መልእኽቱ ይነግረና የረድአን። ብጎይታ ልደት ድማ ፍርሓት የለ፣ ዓብዪ ብስራት እዩ እኒኦ። መድሕን ንሱ ኢየሱስ ክርስቶስ ተወሊዱ እዩ ማለት ምስጋና እዩ እኒኦ፣ ዝማሬ እዩ እኒኦ። ናዚ በዓል እዚ ብዝማሬ ብምስጋና ኣምላኽና ቅዱስ እግዚኣብሔር እናመስግነሉ ክኾን እዩ ዝግብኦ። ሰብኣ ሰገል እውን ናብኡ መጺኦም እዮም፣ ኮኸብ እናመርሖም። ኣብዚ ኣብ ማቴዎስ ወንጌል እውን ክናንብብ እንተለና ስለ ሰብኣ ሰገል ምምጻእ ብስፍሓት ኣብኡ እቲ ታሪክ ንረኽቦ ኢና። እዞም ሰብኣ ሰገል እዚኦም እውን ናብ ጎይታና መድሓኒትና ኢየሱስ ክርስቶስ መጺኦም እዮም። ብፍላይ ኣብዛ ምዕራፍ 2 ማቴዎስ ወንጌል ክናገር እንተሎ ኢየሱስ ብዘመን ንጉስ ሄሮድስ ኣብ ቤተልሔም ምድሪ ይሁዳ ምስ ተወለደ እዩ ዝብል። ናይ ዓለም ኣውግስጦስ ቄሳር እዩ ንጉስ ነይሩ። ነገር ግን ኣብታ ቤተልሔም ኣብ ይሁዳ ድማ ዝገዝእ ዝነበረ ንጉስ ሄሮድስ እዩ ነይሩ። ሄሮድስ፣ ብዙሕ ሄሮድስ ኣብ መጽሓፍ ቅዱስ ክንረክብ ንኽእል ኢና። እዚ ሄሮድስ ልብል ሹም ግን ፈርኦን ሃም ልበሃል፣ ንሕና ኣብ ዓድና ድማ ሃጼ ሃም ንብሎ ምዃኑ ክንፈልጥ ክንርዳእ ይግባእ። እዚ ግን ዓብዪ ወይም ዘግሬት ተባሂሉ ዝጽዋዕ ሄሮድስ ዝነበረሉ እዩ። ዘግሬት ተባሂሉ ወይ ከዓ ዓብዪ ተባሂሉ ዝተጸውዐሉ ካሊእ ዝሰርሖ ቁም ነገር የብሉ። ብዕድምኡ ዓብዪ ስለ ዝነበረ እዩ ማለት። እዚ ንጉስ እዚ ብጣዕሚ ጨካን ዝነበረ ንጉስ እዩ። እልፊ ኣእላፋት ዝኾኑ ህፃናት እውን ንክሞቱ ንክቕተሉ ዝገበረ ጨካኝ ዝነበረ ንጉስ እዩ። ብጭካንኡ ባዕሉ እውን ይፈልጥ ስለ ዝነበረ ክሞት እንተለኹ ሰባት ስለ ለይሞቱለይ ካልኦት ጥበበኛታት ሰባት ኣምፂኹም ቅተልዎም። ንዖም ምስ ቀተልዎም ሰብ ልኦም ኢሉ ክበኪ እንተሎ ነተበኸየ ምእንቲ ክቕበር እዩ። እስካብዚ እዩ ጭካንኡ ነይሩ ማለት እዩ። እግዚኣብሔር ግን ብግዚኡ ነዚ ጨካን ንጉስ እዚ ወሲድዎ እዩ ማለት። ስለዚ ኣብ ቤተልሔም ኣብ ይሁዳ ኣብታ ዝነበረት ኣውራጃ ንጉስ ዝነበረ ሄሮድስ እዩ ማለት። እና ካብ ሃገር ምብራቕ ድማ ዝመፁ ሰብኣ ሰገል ነይሩ። ኮኸብ ብምስራቕ ርኢና ክንሰግደሉ መፂና ኢና እሞ እቲ ዝተወለደ ንጉስ ኣይሁድ ኣበይ ኣሎ እዮም ኢሎም። እቲ ዝተወለደ ናይ ኣይሁድ ንጉስ ኣበይ እኒኦ ኢሎም እዞም ሰብኣ ሰገል እዚኦም ተናጊሮም። እዞም ሰብኣ ሰገል እዚኦም ናይ ጥበብ ሰባት እዮም። እግዚኣብሔር ጥበብ ለሃቦም፣ ብከዋኽብቲ እውን እናተመርሑ ዝኸዱ እዮም። ኣህዛብ እዮም ግን ንከዋኽብቲ እውን እስካብ ምምላኽ ዝበፅሑ እዮም። ከዋኽብቲ ሓይሊ እኒአዎም ኢሎም ዝኣምኑ ሰባት እዮም። ኣብዚ ግዜ እዚ እውን ናይ ኮኸብ እኮ እዚ እዩ፣ ናይ ኮኸብ እዚ እዩ፣ ቬርጎ ዝበሃል ኮኸብ ብጣዕሚ ሓያላት እዮም ገለ እንብል ሰባት እኒኤና። ሓያል እግዚኣብሔር እዩ፣ ኩሉ ነገር ክገብር ዝኽእል እግዚኣብሔር። ከዋኽብቲ ፍጥረታት እዮም፣ ኣይሰምዑ ኣይናገሩ። ነገር ግን ኣብቲ ግዜ እሱ እዚኦም ብቶም ከዋኽብቲ እሶም ልመራመሩ ስለ ዝነበሩ እዞም ሰብኣ ሰገል እዚኦም ካብ ምብራቕ ድማ መፂኦም ናይ ኣይሁድ ንጉስ ኣበይ እኒኦ፣ ኣበይ እዩ ተወሊዱ ኢሎም ድማ ሓተቱ ማለት እዩ። ኣብዚ ግዜ እዚ ነቲ ንጉስ እሱ ከምኡ ክብልዎ እንተለዉ እቲ ንጉስ ደንጊፁ እዩ ዝሰሚዑ። ኢየሩሳሌም እውን ምስኡ ደንጊፃ እያ ማለት እዩ። እና እቲ ዝተወለደ ንጉስ ኣይሁድ ማእከላዊ ሽሙ ኢና ክርስቶስ። ናይ ክርስቶስ ልዑል ሽሙን ንብሎ እንታይ እዩ? ፈጣሪ ኣምላክ ልብል እዩ። ማእከላዊ ድማ ንጉሰ ኣይሁድ ልብል እዩ። ከምኡ እውን ጲላጦስ ንክርስቶስ ክስቀል እንተሎ ኢናንያ ዝብል፣ ኢየሱስ ናዝራዊ ንጉሰ ኣይሁድ ኢሉ እዩ ጽሒፉሉ፣ ጎይታ ምስ ተሰቐለ ማለት እዩ። ስለዚ ማእከላዊ ሽሙ እዩ። ከምኡ እውን ዝወረደ ሽሙ እንብሎ ህፃን ተባሂሉ ኣምላኽና ንሱ ኢየሱስ ክርስቶስ ተጸዊዑ እዩ ማለት። እዞም ሰብኣ ሰገል ክመጹ እንተለዉ ኣበይ እኒኦ እቲ ዝተወለደ ህፃን ተትብሉ ክንደይ ህፃን እዮም ተወሊዶም? ኣበይ እኒኦ እቲ ዝተወለደ ኣምላክ ፈጣሪ፣ ፈጣሪ ይውለድ ድዩ ክብሉ። ነገር ግን ብማእከላዊ ሽሙ እቲ ዝተወለደ ንጉሰ ኣይሁድ ኣበይ እኒኦ ኢሎም ተናጊሮም ማለት። ንኣብነት ከዚ ሓደ ሰብ መጺኡስ ሎማዓንቲ ዝተወለደ ህፃን እባ ኣብ ኣዲስ ኣበባ መን እኒኦ ወይ ናብ መቐለ መን እኒኦ ኢሉ ተለሓተናስ፣ ዋ ከይድካ ሆስፒታል ሕተት እምበ ኢና ንብሎ። ፈጣሪ ካበይ እኒኦ ተኢልና ፈጣሪ ከይውለድ ድዩ ላብ ልብል ክርክር ኢና ንኣቲ። ነገር ግን እግዚኣብሔር ብዝፈለጠ እቲ ዝተወለደ ንጉሰ ኣይሁድ ኣበይ ኣሎ ኢሎም እዞም ሰብኣ ሰገል እዚኦም ተናጊሮም። ሄሮድስ ደንጊጹ፣ ኣነ እየ ናይ ኣይሁድ ንጉስ፣ መንግስተይ ክምንጥለን ልመጸ እኒኦ ድዩ ኢሉ ደንጊጹ። ከምኡ እውን ኢየሩሳሌም ምስኡ ደንገጸት። መንግስቲ ክቕየር እንተሎ እንታይ እዩ ክኾን፣ እንታይ እዩ ክፍጠር ኢሉ ሰብ ይደናግጽ። ልክዕ ከምኡ እዩ። ንሱ ድማ ንኹሎም ሊቀ ካህናት፣ መምህራን ህዝቢ ኣኪቡ ክርስቶስ ኣበይ እዩ ዝውለድ ኢሉ ጠየቑ። ንሳቶም ከዓ ኣቲ ቤተልሔም ምድረ ይሁዳ ንህዝበይ እስራኤል ዝሕልዎም ንጉስ ካባኺ ክወጽእ እዩ እሞ ካብ ነገስታት ይሁዳ ከቶ ኣይትንእስን ኢኺ ዝብል ብነቢዩ ተጻሒፉ ስለ ዘሎ ኣብ ቤተልሔም ምድረ ይሁዳ እዩ ኢሎም ነገርዎ ማለት እዩ። ድሕሪ እዚ ሄሮድስ ንሰብኣ ሰገል ብሕቡእ ጸዊዑ ካብኣቶም ድማ ዘመን እቲ ዝተረኣዮም ኮኸብ ኣጸቢቑ ተረድአ። ናብ ቤተልሔም ድማ ሰደዶም። ኸይድኹም ብዛዕባ እቲ ህፃን ብጥንቃቄ መርምሩ፣ ምስ ረኸብኩሞ ድማ ኣነ መጺአ ምእንቲ ክሰግደሉ ንገሩኒ በሎም። ንሳቶም ከዓ ካብቲ ንጉስ ሰሚዖም ኸዱ። እንሆ እቲ ብምብራቕ ዝረኣዮም ኮኸብ ኣብ ልዕሊ እቲ ህፃን ዝነበራ ቦታ መጺኡ ክሳብ ዝቐውም መርሖም እዩ ዝብል ማለት። ስለዚ እቲ ኮኸብ እዩ ዝመርሖም ነይሩ። እዚ ኮኸብ እዚ መልኣከ እግዚኣብሔር ኢሎም ኣቦታትና ይናገሩ። ነገር ግን ብኮኸብ ኮይኑ እዩ ተገሊጹ ማለት። ስለዚ እዚ ኮኸብ እዚ ኣብቲ ህፃን ዘለዎ ቦታ ጠጠው ኢሉ፣ ንሳቶም እውን ምስ ረኣይዎ ካብ መጠን ብላዕሊ ተሓጎሱ። እዞም ጠቢባን እንብሎም ሰብኣ ሰገል ንክርስቶስ መጺኦም ንክሰግድሉ እዮም መጺኦም። ኣበይ እዩ ተወሊዱ፣ ኣበይ እዩ እኒኦ ኢሎም ክሰግድሉ እዮም መጺኦም። ንሕና ንመራመር ኮይና ብዙሕ ነገር ንጠራጠር፣ ብዙሕ ነገር ንብል ኢና ማለት። እዚኣቶም ግን ናይ ኣይሁድ ንጉስ ኣበይ እዩ ተወሊዱ ክንሰግደሉ ኢና እዮም ኢሎም መጺኦም። ምስ ረኣይዎ ድማ ተሓጒሶም ናብ ቤት ኣትዮም እቲ ህፃን ምስ ማርያም እንኡ ረኣይዎ። ተደፊኦም ድማ ሰገድሉ። ሳጹኖም ከፊቶም ከዓ ወርቂ፣ ዕጣን፣ ኸርቤ፣ ገጸ በረከት ድማ ኣቕረብሉ እዩ ዝብል። ስለዚ ሰብኣ ሰገል ናብ ጎይታና መድሓንና ኢየሱስ ክርስቶስ እቲ ዝተወለደ ናይ ኣይሁድ ንጉስ ኣበይ እዩ ኢሎም መጺኦም እንታይ ገይሮም እዮም? ሰጊዶም እዮም። ሰጊዶም ድማ ዕጣን፣ ወርቂ፣ ከርበ ድማ ሂቦሞ እዮም። ገጸ በረከት ድማ ኣቕረብ። መጀመርያ ግን ሰጊዶም እዮም። ሓደ ሓደ ሰባት ሃፍቶም ንብረቶም ይህቡ እሞ ናብ ቤተ ክርስቲያን ለይመጹ ሰባት እኒኦም። ቤተ ክርስቲያን ለኣና እያ መጀመርያ ትደሊ። ሃፍትና ንብረትና ይኹን ትደሊ። ሰብኣ ሰገል እውን መጀመርያ ገጸ በረከቶም ይኹን ሂቦም፣ ኣምህኦም ይኹን ሂቦም። እንታይ እዮም ሂቦም ሰብኣ ሰገል እንድሕር ኢልና ኣብዚ ክንምልከት እንተለና፣ ሰብኣ ሰገል መጀመርያ ተንበርኪኾም እዮም ሰጊዶም እዮም። ንሕና እውን ብህይወት ዘመንና ኩሉ መጀመርያ እንታይ እዩ ክንገብር ዝግበአና? ክንንብርከኽ ይግበእ። ልብና ክሰግድ ይግብኦ ንእግዚኣብሔር። ልብና ናብ እግዚኣብሔር ሰጊዱ ሓጢኣት ገዲፉ ደሓር ድማ ለለና ነገር ኩሉ ምጽዋት ክንህብ ሃም ዝግበአና እያ ቤተ ክርስቲያን ተምህረና ማለት። ገንዘቦም ሂቦም ብገንዘቦም ጥራሕ ዝጸድቁ ዝመስሎም፣ ለይቆርቡ፣ ንስሓ ለይኣትዉ፣ ትምህርቲ ለይሰምዑ፣ ላብ ቤተ ክርስቲያን ላብ ቤተልሔም ድማ ለይኸዱ ብዙሓት ሰባት እኒአው እዮም። እዚ ምስትውዓል ልቢ ምባል ግን የድሊ እዩ ማለት። ስለዚ ወርቂ ሂቦሞ፣ ዕጣን ሂቦሞ፣ ከርበ ድማ ሂቦሞ ማለት እዩ ንኣምላኽ። ንጉስ ኢኻ ክብሉ እንተለዉ፣ ከምኡ እውን ካህን ኢኻ ክብሉ፣ ከርቤ ድማ ልሞትካ ክብሉ እንተለዉ ንጎይታና መድሓንና ኢየሱስ ክርስቶስ ሂቦሞ። ሊቃውንቲ ድማ ይትርኩምዎ። ወርቂ ዝተባሃለ ሃይማኖት እዩ፣ ዕጣን ድማ ተስፋ እዩ፣ ከርቤ ድማ ፍቕሪ እዩ። ስለዚ ሃይማኖት፣ ፍቕሪ፣ ተስፋ ኣብ ልብና ክንሕዝ ሃም ልግባእ፣ ላፍታ ቤተልሔም ዝተባሃለት ገዛ ድማ ክንኸድ ሃም ልግብአና ላብ ቤተ ክርስቲያን ይነግረና። እቲ ህፃን እውን ምስ ማርያም እንኡ እዮም ረኺቦሞ፣ ተደፊኦም ድማ ሰጊዶምሉ። ለኣምላኽና ለቅዱስ እግዚኣብሔር ኣምልኮት ስግደት ኢና እንሰግደሉ ማለት። ለእመቤትና ለድንግል ማርያም ናይ ጸጋ ስግደት ድማ ንሰግደላ ማለት እዩ። ንሳቶም ግን እቲ ሄሮዶስ ብልበሎም መንገዲ ይኸዱ፣ ብኻሊእ መንገዲ እዮም ከይዶም። ምኽንያቱ ናይ ክርስቶስ ልደት ሪኦም፣ እቲ ዝተወለደ ናይ ኣይሁድ ንጉስ ምስ ተመልከቱ፣ ምስ ረኣዩ ብኻሊእ መንገዲ እዮም። ንሕና እውን ናይ እግዚኣብሔር ተኣምር ምስ ረኣና፣ ናብ ቤተልሔም ምስ ኸድና፣ ናብ ቤተ ክርስቲያን ምስ ኸድና፣ ነገር ግን እንታይ ኢና ንገብር? መብዛሕትኡ ተመሊስና ብሓጢኣት ኢና ንኸድ። ብቲ ተመሊስናዮ ልመጻና ንሓጢኣት ናብ በደል መንገዲ ክንመላለስ የግብአና። ናብ ቤተልሔም ምስ ኸድና፣ ስለ ንስሃ ምስ ተምሃርና፣ ንስሃ ምስ ኣተውና፣ ምስ ቀረቡና፣ ዳግማይ ላብ ሓጢኣት ለይኮነስ ላብ ጽድቂ መንገዲ፣ ብኽብሪ መንገዲ ክንጓዓዝ፣ ብብርሃን መንገዲ ኢና ክንጓዓዝ ልግብአና ማለት እዩ። ስለዚ ጎይታና መድሓኒና ኢየሱስ ክርስቶስ ብሎማዓንቲ ዕለት ተወሊዱ። ዓብዪ ብስራት፣ ዓብዪ ዜና እዩ። ፍጥረታት ኩሎም ድማ ዝናፍቕዎ ዝነበሩ። ቅዱስ ጳውሎስ እውን ንሮሜ መልእኽቲ ክጽሕፍ እንተሎ ናይ ፍጥረታት ናፍቆት እናበለ እዩ ልናገረና። ናይ ኩልና ናፍቆት ጎይታ መድሓኒት ኢየሱስ ክርስቶስ ተወሊዱ ከድሕነና እዩ እሞ ሎሚ ተወሊዱ እዩ፣ ኣብ ልብና ተወሊዱ። ብናይ ጽድቂ መንገዲ ድማ ልክንኸድ ልኡል ዝኾን መሕደር ድማ ንክህልወና ናይ ኣምላኽና ናይ እግዚኣብሔር ቅዱስ ፍቓድ ይኹነልና። በዓሉ በዓለ ሰላም፣ በዓለ በረከት ልክኾነልና፣ ድኻታት እንዝክረሉ በዓል ልክኾን፣ ናይ ሰላም ናይ ፍቕሪ ንክኾነልና ንኣምላኽና ናይ እግዚኣብሔር ቅዱስ ፍቓድ ይኹነልና። ዘምህረና ዝገሰጸና ናይ ኣቦታትና ኣምላክ ቅዱስ እግዚኣብሔር ስሙ ዝተኸበረን ዝተመስገነን ይኹን። ወስብሐት ለእግዚአብሔር ወወላዲቱ ድንግል ወለመስቀሉ ክቡር።